ሰላም ቤተሰብ፣ ንሎሚ ዝኸውን ኣዝያ መሳጢት ፊልም ሒዝናልኩም መጺና ኣለና። ናይ ድኻምና ክፍሊት ሳብስክራይብ ስለ ዝኾነ ድማ ፊልምና ንምጅማር ሳብስክራይብ ምግባር ከይትርስዑ። ታሪኽና እንትጅምር ኬትን ኤቬንን ዝበሃሉ ሰብኣይን ሰበይትን የላለየና። ናይ ኬት መዓልቲ ውልደት ንምኽባር እናተዳለዉ እዮም። ኣብቲ ዘዳለውዎ ናይ ድራር ፕሮግራም መሓዝቶም እውን ኣብኡ ጸንሑ። ኤቨን ጠጠው ይብል እሞ ዘረብኡ ይጅምር። ሰበይተይ ዋላ 35 ዓመታ ትኹን፣ ከምቲ ቀደማ ዝረኸብክዋ ሕዚ እውን ጽብቕቲ እያ ይብል እሞ ድሕሪ ድራር እውን ኩሎም ጽቡቕ ግዜ የሕልፉ። ኬት ድማ ናይ ፒያኖ በዓል ክእለት ስለ ዝኾነ ሽዑ ንክተጻውቶም ፒያኖ እናወቕዐትሎም ነበረ። ኬት ሃንደበት ኢዳ ይንቅጥቀጥ እሞ እዚ ነገር ካብ ዝፍጠር እውን ዓመትን 6 ወርሕን ይገብር። ብኡ እውን ቤክ ትበሃል ጓል ስራሕ ኣለሻ ረፊድዋ ካብ ድቃሳ ተሲኣ እናተጓየየት የርእየና። ብኻልእ ወገን ድማ ኤቨን ሕምምቲ ሰበይቱ እናሓብሐበ እዩ። ኣብዚ ዓመትን 6 ወርሕን ናይ ኬት ህይወት ብጣዕሚ እዩ ተለዊጡ። እቲ ዝገርም ነገር እውን ሕዚ ግን ክዳና ምኽዳን እውን ኣይትኽእልን። ሽዑ ኬት ምንም ምግባር ብዘይምኽኣላን ኣብ ናይ ሰብኣያ ኢድ ብምውዳቓን ብጣዕሚ እያ ትስከፍ። ቤኪ ድማ ቃለ መሕተት ንክግበረላ ኣብ እንዳ ኤቨን ገዛ ትበጽሕ። ኤቨን ንቤኪ ምስ ረኣያ እውን ደስ ኣይበለቶን ነይራ። ምኽንያቱ ድማ ሓላፍነት ትወስድ ሰብ ኣይኮነትን። ብኡ እውን ከምዚ ዓይነት ሰብ ተንከባኺባ ስለ ዘይትፈልጥ ልምዲ ኣይነበራን። ኬት ግን ነዛ ጓል ሓደ ዕድል ምሃብ ትደሊ እያ። ኬት ትደልዮ ድማ ከም ሓሳይት ዘይትቖጽር ሓብሓቢት እዩ። ስለዚ ከዓ ቤኪ ትኽክለኛ ጓል እያ። ኤቨን እውን ሓደ ሓደ ነገር ከረድኣ ይፍትን እሞ ኤቨን ዋላ ሕራይ ኣይበል ግን ኬት ግን ሽግር የብሉን፣ እስኻ ጥራሕ ናብ ስራሕኻ ኪድ ትብሎ። ኬት ሽዑ ስቕ ምባል ኣይትኽእልን። ዝረኸበቶ እያ ትዛረብ። ቤኪ እውን ጽማቕ እናሰርሐትላ ነበረ። ግን ከዓ እቲ ክሽነ ተበላሸዎ እሞ ኬት እውን ዋላ ናብ ሽቓቕ ምስ ሰብ እያ ትኣቱ ነይራ። ቤክ ግን ነቲ ነገር እሱ ዓርሳ ኣየዳለወትን ነይራ። ኬት እውን ብናይ ቤክ ሸለል ማለት እናሓረቐት እያ። ኬት ሸይና ምስ ወደአት ቤክ ተልዕላ እሞ ንድሕሪት ትወድቕ። ኬት ድማ ብናይ ባዕላ ድሌት ስለ ዝቖጸረታ ኣይትሓርቕን ነይራ። እኳ ደኣ ፍሽኽ እያ ትብል ነይራ። ቤክ ካብ ስርሓ ድሕሪ ምምላሳ ንመሓዛኣ ትረኽባ እሞ እቲ ዘጋጠማ ነገር ኩሉ ትነግራ። እቲ ዝገርም ነገር እውን ኬት ከይኣባረረትኒ ስቕ እያ ኢላትኒ ትብላ። ቤክ ድማ ኣብ መድረኽ ወጺኣ ምድራፍ ትደሊ እያ። ሽዑ እውን እቲ ዕድል ትረኽቦ እሞ ግን ከዓ ከም ቀደማ ስለ ዘይኮነት ትፈርሕ እሞ ጎያ ናብ ሽቓቕ ትኸይድ። ሽዑ ቤክ ኣብ መድረኽ ከም ትፈርሕ ኣይትፈልጥን ነይራ። ኮሌጅ እናተምሃረት እናሃለወት ምስ ሓደ መምህራ ርክብ ነበራ። ብኡ እውን ኣብቲ እንዳ መስተ ይራኸቡ እሞ ሽዑ ምስ ረኣየቶ ድማ ሓሪቓ ገዲፋቶ ትኸይድ። እሱ እውን እናተኸተለ ይቕሬታ ይሓታ እሞ እሳ እውን ኣነን ንስኻን ብሓባር ንከይንኸውን ሰበይትኻ እያ ዓንቅፋትና ኢላ ምስ ካሊእ ወዲ ገዲፋቶ ትኸይድ። ኣብቲ ምሸት ኤቨን ንሰበይቱ እታ ናይ መጀመርታ ሓብሓቢት ነምጽኣያ፣ ምኽንያቱ ንፍዕቲ እያ ይብላ። ሽዑ ከም ተለመደ ኤቨን ንሰበይቱ ክዳና ለዊጡ ስና እውን ኣጽርዩ ልክዕ ከም ህፃን ቆልዓ ወሲዱ የደቅሳ። ኬት ድማ ንነዊሕ ሰዓት ድቃስ ኣይወሰዳን ነይሩ። ስለ ቤኪ እያ ትሓስብ ነይራ። ቤክ ድማ ምስ ወግሐ ምሸት ብዙሕ ኣልኮል ሰትያ ስለ ዝነበረት ብሓይሊ እያ ተሲኣ። ሽዑ ኤቨን ይድውለላ እሞ ናብ ስራሕ ኣይትመጽእን ዲኺ ይብላ እሞ ሽዑ ቤክ ደጊሞም ክጽውዕዋ ዝብል ሓሳብ ኣይነበራን። ኩሉ ግዜ እውን ኣርፊዳ እያ ትመጽእ። እቲ ዘርፍዳ ነገር እውን ዝተፈላለዩ ምኽንያት እያ ተቕርብ። ሽዑ ኤቨን ሰበይቱ ካብ ገዛ ወጺኣ ስለ ዘይትፈልጥ ሒዘያ ክኸይድ ኣለኒ ይብል። ሽዑ ድማ ወጺኣ ንመሓዙታ ንክትረኽበን ይዛረባ። ኤቨን ብስራሕ ምኽንያት ንግሆ ወጺኡ ምሸት እዩ ዝኣቱ። ሽዑ ድማ ቤክን ኬትን ንምግቢ ዝኸውን ኣስቤዛ ንምግዛእ ናብ ሱፐርማርኬት ይወጽኣ። ቤክ ድማ ሽዑ ኣነ ምግቢ ምስራሕ ኣይክእልን ትብላ እሞ ምስ መሸወ እውን ናይ ኬት መሓዙት ይመጽኣ ነበራ። ኩለን ድማ ቢዚ ዝኾነ ናብራ እዩ ዘለወን። ኬት ግን ምንም ስራሕ ምስራሕ ኣይትኽእልን። እሰን እውን ከምዚ ዝሕብሕብ ሰብኣይ ዝሃበኪ ብጣዕሚ ኢኺ ዕድለኛ ይብልኣ። ካሊእ ወዲ ተኾይኑ ግን ሕጂ ገዲፍኪ ከይዱ ምነበረ ይብልኣ እሞ ሽዑ ምሸት ኩለን ምስ ከዳ ድማ ኬት ንቤክ ናይ ሰብኣያ ታብሌት ኣምጺኣ ኣብ ውሽጢ ዘሎ ኢሜል ንክተንበላ ትዛረባ። ቤክ ኣብ መጀመርታ ደስ ኣይበላን ነይሩ። ኬት ግን ኣነ ሰብኣየይ እናሰልቸወኒ እናመጸ እዩ፣ ምኽንያቱ ኩሉ ግዜ ኣምስዩ እዩ ዝመጽእ ትብላ እሞ ኩሉ ነገር እውን ኬት ከም ዝሓሰበቶ እዩ ነይሩ። ኤቨን ምስ ካልእቲ ሰበይቲ ዝጸሓሐፈሉ መልእኽቲ ትረክብ እሞ ኬት እውን ሽዑ ትሓዝን። ንቤት ናብ ገዛ ኪዲ ኢላ ተፋንዋ። ኬት እውን ለይቲ ሽንቲ ይመጻ እሞ ተሲኣ ኣሸቓቕ ምኻድ ኣይትኽእልን ነይራ። ሰብኣያ እውን እስካዕ ሽዑ ገዛ ኣይመጸን ነይሩ። ቤክ ስርሓ ወዲኣ ኣብ እንዳ መስተ ሓደ ክልተ እናበለት እያ። ኬት ናብ ሽቓቕ ንምኻድ እንትፍትን ኣብቲ ማእኸል ትወድቕ። ኣብዚ ማእኸል ድማ ንቤክ ባዶ ቴክስት ይበጽሓ እሞ ቤኪ እውን ተጠራጢራ ናብ ኬት ምስ ከደት ኣብ መሬት ወዲቓ እናሸነት ትረኽቦ። ብኡ እውን ንቤክ ሰብኣየይ ከይረኣየና ኣጽርየለይ ትብላ እሞ ቤክ ድማ ንኬት ብጣዕሚ እናሓዘነትላ ሰውነታ ትሓጽቦ። ኬት ተሓጺባ ምስ ወደአት እውን ንቤክ በጃኺ ካብዚ ገዛ ሒዝክኒ ኪዲ ትብላ። ኤቨን ኣምስዩ ምስ መጸ እውን እቲ ገዛ ጥርሑ እዩ ረኺብዎ። እቲ ታብሌት እውን ኣብ ዓራት ይረኽቦ እሞ ምስ ካልኦት ርክብ ከም ዘለኒ ፈሊጣ እያ ኢሉ ምሕሳብ ይጅምር። ቤክ ድማ ንኬት ሒዛታ ናብ ገዛኣ ትኸይድ። ንኬት እውን ካብ ሰብኣይ ኣበይ ኣለኺ ዝብል ተደጋጋሚ መልእኽቲ ይጸሓፈላ። ቤክ ትርእያ እሞ ኬት ድማ ነቲ ቴሌፎን ትሽንድዮ። ኬት ንቤክ እንታይ እዩ ሕልምኺ ትብላ እሞ እሳ እውን ኣብ መድረኽ ወጺእኻ ምድራፍ እዩ ትብላ። ኣብቲ ዝቕጽል ንግሆ ድማ ኤቨን ንኬት 800 ግዜ ደዊሉላ ነበረ። ኬት ናብ ስብኣያ ካብ ምድዋል ዕጫ ዓቕመ ደከማታት ናብ ዝዓርፍሉ ቦታ ንክትወስዳ ንቤክ ትዛረቦ። ቤክ ድማ ኣብ ገዛኣ ንክተጽንሓ እያ ደልያ። ምኽንያቱ ካብኡ ብላዕሊ ኣብ ሰብኣያ ሸኽሚ ክትኸውን ኣይደለየትን። ቤክ ነቲ ገዛ ምስ ረኣየቶ ድማ ንኬት እስኺ ኣብ ገዛ ምጽናሕ ኣይትኽእልን ኢላ ናብ ገዛኣ ትመልሳ። ኬት ድማ ሰብኣየይ ከምዚ ዓይነት ህይወት ክህልዎ ኣይደልን። ካብ ሕዚ ሰበይቲ ተመርዕዩ ክነብር ኣለዎ። ዕድሚኡ እውን ገና ቆልዓ እዩ ትብላ እሞ ቤክ ድማ እስኺ ምንም ዋላ ኹኒ ሰብኣይኻ ኣብ ጎንኺ እዩ ክኸውን ዘለዎ ትብላ። ብኡ እውን ንኬት ናብ ሰብኣያ ትወስዳ። ብሓሳብ ሞይቱ ዝነበረ ኤቨን ድማ ሰበይቱ ምስ ረኣየ ብጣዕሚ እዩ ሰንቢዱ። ኬት ግን ገዛ ገዲፉ ንክትወፀላ ትዛረቦ እሞ ተዘይኮይኑ ግን ኣነ ወፂአ ክኸይድ እየ ትብሎ። ብናትካ ህይወት እናተሳቐኾ ክነብር ኣይደልን። ምኽንያቱ ካብ ገዛ ወፂእኻ ከም ድላይኻ ኹን ትብሎ። ካብ ናይ ኤቨን ቢሮ ምስ ወፀአት እውን እታ ጸሓፊት ንኬት ድሕሪ ሕጂ ኤቨን ናይኺ እዩ ትብሎ። ምኽንያቱ ምስታ ጸሓፊት ሕቡእ ርክብ ነይርዎ እዩ። ቤክ ድማ ናብ ገዛ ሒዛታ ትምለስ እሞ ኬት እውን ዝገበረቶ ነገር ዝተፈለጣ ድሕሪ ገዛ ምእታዋ እዩ። ቤክ ንኬት ኣብ ገዛ ውሽጢ በይና ክትኸውን ስለ ዝደለየት ኣቑሑታ ኣኪባ ምስኣ ንክትነብር ትውስን። ለይቲ እውን ኬት ብጣዕሚ የሕማ ነበረ። ቤክ እውን እንታይ ከም ትገብር ይዳናገራ እሞ ስለ ዝሰንበደት ድማ ናብ ኣምቡላንስ ትድውል። ኬት እውን ነቲ ቴሌፎን ንክትዓጽዎ ትዛረባ እሞ ኬት ንእሽተን ምስ ሓሻ ድሕሪ ሕዚ ዋላ ሓደ ነገር ይፈጠር ክመውት ደኣ እምበር ክተርፍ ኣይደልን ትብሎ። ቤክ ድማ ምስቲ መምህር ኣብ ኮሌጅ ዘለዋ ርክብ ዋላ ሕዚ ኣያቋረጸትን ነይራ። ንምንታይ ኢኺ ቴሌፎን ዘይተልዕሊ ይብላ እሞ ቤክ እውን ንገዲፋተን ክትኸይድ ትፍትን። ግን ከዓ ከኽእላ ስለ ዘይከኣለ ቤክ ነቲ ነገር ንምርሳዕ ኣብ ትምህርታን ኣብ ኬትን እያ ቢዚ ትኸውን ነይራ። ኬት ዘይትኽደኖም ክዳውንቲ ብጣዕሚ ብዙሓት ነበሩ። ኬት ድማ እቲ ክዳንን ጫማን ኩሉ ክትመልሶ ኣይመስላን። ቤክ ድማ ተስፋ ንከይትቖርጽ እያ ትዛረባ ነይራ። ብኡ እውን በቲ ናይ ኤሌክትሪክ ክረንች ብምጥቃም ኣስቤዛ ንምግዛእ ይወጽኣ። ቤክ ኣብ ሓደ ሰሙን ሓደ ግዜ ኣብ መሐመሲ ባሕሪ እናኸደት ትሕምስ እያ። ኣብዚ ማእኸል ድማ ክልተ ሰብኣይን ሰበይትን ትላለይ። ሜይርላንድን ጆንን ይበሃሉ። ሜይርላንድ ድማ ከም ናይ ኬት ሕማም ዘለዋ እያ። ሰብኣያ ግን ዋላ ሕዚ ምስኣ እዩ ዘሎ። ብኡ እውን ኩሉ ግዜ ምስቶም ሰብኣይን ሰበይትን ይራኸቡ እዮም። ኬት እውን ፍሽኽ ካብ ትብል ብዙሕ እዋን እያ ገይራ። ኤቨን እውን ኩሉ ግዜ እናደወለ ይቕሬታ ይሓታ እዩ። ኬት ግን ቴሌፎን ኣይተልዕሎን ነይራ። ኣብ ገዛ ኮፍ ምባል ስለ ዝጸልአት ጽቡቕ ግዜ ንምሕላፍ ምስ መሓዙታ ትወጽእ። ናይ ቤክ መሓዛኣ ድማ እናደጋገመ ናብ መድረኽ ውጽኢት ጥርሑ እዩ ዘሎ ድረፊ እዩ ዝብላ ነይሩ። ቤክ ግን ከም ዘይትደሊ እያ ትዛረቦ ነይራ። ናብ ገዛ እናተመለሳ ድማ ኬት ንቤክ ጽቡቕ መሓዛ እዩ ዘለኪ ትብሎ። ብኡ እውን ቅድሚ 15 ዓመት ምስ ኤቨን ብኸመይ ከም ተላለዩ ትነግራ። ናይ መሓዛኣ ፕሮግራም ንምኻድ ድማ ቤክን ኬትን እናተዳለዋ ነበራ። ናይ መሓዛኣ ጓላ ልደት እዩ ነይሩ። ብጣዕሚ ብዙሕ ሰብ እውን ኣብቲ ፕሮግራም ይርከብ። እታ ሓንቲ ናይ ኬት መሓዛኣ እውን ኣብ ቀረባ እዋን ስለ ዝወለደት ጓላ ሒዛ ናብኡ ትመጽእ። ንናይ ኬት መሓዙታ ህይወት ከም ብሓድሽ እናጀመረ እዩ። ኬት ግን ኣኺልዋ እዩ ነይሩ። ኣብቲ ፕሮግራም ኬት የሕምማ እሞ ናብ ውሽጢ ትኣቱ። ኤቨን እውን ኣብቲ ፕሮግራም ከም ዘሕመማ ስለ ዝፈለጠ ናብኡ ይመጽእ። ነብሱ እውን ወዲኡ እኽሊ ዝበልዕ እውን ኣይመስልን ነይሩ። ሽዑ ድማ ኬት ሕጂ እውን ምሳኻ ዘዋግዖ ምኽንያት የብለይን ትብሎ። ኤቨን እውን ምስታ ሰበይቲ ዝነበረ ርክብ ከም ዘቋረጸ ይነግራ እሞ ኬት ድማ ኣነ ንዓኻ ኢለ እየ ካባይ ርሓቕ ዝብለካ ደኣ እምበር ስለ እታ ሰበይቲ ኣይኮነን ትብሎ። ንዕኡ እውን ገዲፍዋ ካብ ምኻድ ወጻኢ ካሊእ መማረጺ ኣይሃበቶን። ኬት እናነብዐት ንቤክ ነብሰይ ምቁጽጻር እናሰኣንኩ እየ ትብሎ። ኬት ኩሉ ግዜ ቆልዓ ንክህልዋ እያ ትምነይ ነይራ፣ ግን ከዓ ከይኾነላ ይተርፍ። ቤክ ድማ ጠሪዕኺ ኣብ ውሽጥኺ ዘሎ ኢልኪ ውጽእዮ ትብላ እሞ እሳ እውን ናይ ብሓቂ ትጠርዕ እሞ ካብቲ ዝነበረቶ ጭንቀት ይሓሻ። ሽዑ ብሓኪም ዝተነገራ ድማ ብጣዕሚ እዩ ዘሰንብድ ነይሩ። ድሕሪ ሕጂ ኩሉ ነገር እናኸፍአ እዩ ዝመጽእ። ንክትመውት እውን ውሑዳት መዓልቲ እየን ተሪፎሞ። ብኡ እውን እተን ዘለዋ መዓልታት ሕጉስቲ ኮይና ንክተሕልፎ ትውስን። ኬት ንመሓዙታ ጸዊዓ ድሕሪ ድራር ምግባዛ ናይ ቤክ መሓዛ ዊል ዝበሃል ብሓባር ንክጭፍሩ ይዛረቦ። እሳ እውን ሕራይ ትብሎ እሞ ብኡ እውን ቅድሚ ሕዚ ከም ዝብላ ዝነበረ ሕጂ እውን ከም ዝፈትዋ ይዛረቦ። እሳ እውን ፍቕራዊ ርክብ ንምግባር ድልውቲ ከም ዘይኮነት እያ ተዛሪባቶ። ኬት ኩሉ ነገር ምስ ኣፋነወት ኣብ ናይ ቤክ ማዕጾ እቲ መምህር ይኹሕኩሕ እሞ ማዕጾ ከፊታ ምስ ረኣየቶ እውን ብጣዕሚ ትስንብድ። ሽዑ እውን ቤክ ኣይደልየካን ኢላ ተባርሮ። ካብ ውሑድ እዋን ንደሓር እውን ናይ ቤክ መሓዛኣ ሜሪ ብጣዕሚ ሓሚማ ሆስፒታል ትኣቱ። ኬት እውን ከምኡ ሓሚማ እናተሳቐየት ምሟት ኣይደለየትን። ቀልጢፍካ ውሰደኒ እናበለት ድማ ጸሎት ትገብር ነይራ። ናይ ኬት መሓዙታ ንቤክ ቆጺረን ይረኽባኣ እሞ ከም ዘይኣምናኣን ንክትጎድኣ ከም ዝቐረበታን ይዛረባኣ እሞ ቤክ እውን ብዘረበአን ስለ ዝሓረቐት ገዲፋተን ትኸይድ። ቤክ ኣብ ገዛ ምስ በጽሐት እውን ኬት ንኻሊእ ሰብ ቃለ መሕተት እናገበረት ትጸንሓ። ቤክ ግን ኣሜና ንኻልእ ሰብ ንክትገድፈለን ኣይከኣለትን። ቤክ ከምኡ ትገብሮ እቲ ሸኽሚ ንቤክ ንክተቕለላ እያ። ቤክ ግን ምንም ከይትሓስቢ ኣይትኸብድንን ኢኺ ትብላ። ሓደ ምሸት ኤቨን ናብ ሰበይቱ ይመጽእ እሞ በጃኺ ኣዋግዕኒ ናፊቐኪ እየ ይብላ። ኬት እውን ይቕረ ካብ ዝብለካ እኮ ጸኒሐ እየ፣ ዋላ ሕዚ ግን ምሳኻ ክኸውን ኣይደልን ትብሎ። ልደት ምስ በጽሐ እውን ናይ ቤክ ስድራ መጺኦም ምስ ኬት ይላለዩ። ናይ ቤክ ኣዲኣ ንጓላ በይና ምስ ረኸበታ ኮለጅ ኣይትኸድን ዘለኺ ትብላ እሞ ንኬት ኢልኪ ዘናስሐኪ ነገር ትገብሪ ኣለኺ ትብሎ። ቤክ በቲ ጉዳይ እሱ ምዝራብ ስለ ዘይደለየት ንኣዲኣ ገዲፋታ ትኸይድ። እቲ ዘሰንብድ ነገር ድማ ኬት እቲ ናይ ቤክ ኣዲኣ ትዛረቦ ዝነበረት ዘረባ ኩሉ ሰሚዓቶ እያ። ኬት እውን ቤክ ዘቋረጸቶ ትምህርቲ ከም ዝነበራ ኣይትፈልጥን ነይራ። ብኡ እውን ትሓርቕ እሞ ሕጂ ገዛይ ገዲፍክለይ ውጽእ ትብላ። ኬት ንቤክ ብጣዕሚ ትፈትዋ ስለ ዝነበረት ንእስነታ ክተበላሽወላ ኣይደለየትን። ኬት እውን ድሕሪ ብዙሕ እዋን ናብ ቤተሰባ ትኸይድ። ኤቨን እውን ኣብ ጎና እዩ ነይሩ። ቤክ ካብ ኬት ምስ ተፈላለየት ብሕታውነት እናተሰምዓ እዩ። ዊል ዝበሃል መሓዛኣ እውን ይረኽባ እሞ እንታይ ኮይንኺ ኢሉ እንትሓታ ቤክ እውን ምስ ኬት ተባኢሳ በይና ከም ዝተረፈት ትነግሮ። እሱ እውን ንዒ ሓደ ክልተ ንበል ይብላ እሞ እሳ እውን ኣይደልን ትብሎ። ብኡ እውን በይነይ እየ ዝኸውን ዝደሊ ትብሎ እሞ ሽዑ እውን ናይ ሜሪላንድ ሰብኣያ ሜሪላንድ ከም ዝሞተት ንቤክ ይነግራ እሞ ንኬት ናይ ቀረባ መሓዛኣ ስለ ዝነበረት ክትነግራ ትኸይድ። ኤቨን ግን ክልቲኤን ክራኸባ ኣይደለየን ነይሩ። ቤክ እውን ናይ ሜሪላንድ ዝጸሓፈላ መልእኽቲ ንክህባ ንባዕሉ ትዛረቦ። ኤቨን እውን እቲ መልእኽቲ ንሰበይቱ የንብበላ። ኣብቲ መልእኽቲ ሜሪላንድ ከም ዝበለቶ ተኾይኑ ዕድመ ነዚ ሕማም ብዙሕ ናይ ህይወት ነገር ተማሂረ እየ ትብሎ። ብተመሳሳሊ ሰዓት ድማ ጆን ኣብ ናይ ሰበይቱ ቀብሪ እናተዛረበ ጸንሐ። ኬት እውን ብሓይሊ ትሓምም እሞ ናብ ሆስፒታል ትውሰድ። ኬት ድማ እቶም ሓካይም ክከናኸንዋ ኣይትደልን። ሽዑ ምማት እያ ትደሊ ነይራ። ቤተሰባን ሰብኣያን እውን እንታይ ከም ዝገብሩ ይደናገሮም እሞ ኤቨን ድማ ናይ ሰበይተይ ናይ መወዳእታ ትምኒት ክሰምዕ ኣለኒ ይብል። ኣዲኣ ግን ጓለይ ዋላ ንሓደ መዓልቲ ትትረፍ ትብል። ቤክ ኬት ሆስፒታል ኣትያ ምስ ሰምዐት ብቕልጡፍ ትመጽእ። እቲ ዝገርም ነገር እውን ብዛዕባ ናይ ኬቲ ሕክምና ውሳነ ትህብ ንቤክ እያ ሂባታ ነይራ። ቤክ እውን ናይ ኬት ትምኒት ኣኽቢራ ከይዳ ትሰናበታ። ሽዑ ኬት ኣብ ሆስፒታል ምማት ስለ ዘይትደሊ ናብ ገዛኣ ንክወስድዋ ትዛረብ። ናብ ገዛ ምስ ተመለሰት እውን ቤክ ካብ ጎና ኣይተፈለየትን ነይራ። ኤቨን ድማ ምንም ምግባር ስለ ዘይክእል ንብዓት ይመርጽ። ኬት ንቤክ ብጣዕሚ ዝንከባኸበኪ ሰብኣይ ተመርዓዊ ትብላ እሞ ብዙሕ ከይጸንሐት እውን ኬት ትመውት። ዌል ድማ ቤክ ዋላ ትጽላኣዮ ዋላ ሕጂ ኣብ ጎና እዩ ዘሎ። ታሪኽና እውን ኣብዚ ይውዳእ። ቪድዮና ዝፈተኹማ ድማ ላይክን ሳብስክራይብን ብምግባር ቤተሰብ ኹኑ።